ሰላም፣ ከመይ ትውዕሉ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 2 መስከረም ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ጉዴ፣ ብቐንዲ ነጥብታቱ ድማ ፍልም። ሜጀር ጀነራል ሮመዳን ዑስማን ኣውልያይ ንተምሃሮን መምህራንን ቤት ትምህርቲ ዋርሳይ ይከኣሎ ሰሚናር ኣካይዱ። ኣብ ንኡስ ዞባ ማይ ምነ ንጥፈታት መውል ንምዕዋት ተራ ኣመሓደርቲ ከባቢ ክዓዝዝ ጻውዒት ቀሪቡ። ኣባላት ሃማደኤ ጨንፈር ጀርመን ሰሚናር ኣካይደን። ሩስያን ቻይናን ዘካይድኦ ዓመታዊ ወተሃደራዊ ልምምድ ትማሊ ባሕቲ መስከረም ተጀሚሩ። ጀርመን ናብ ዞባ ኢንዶ ፓሲፊክ መራክብ ውግእ ክትልእኽ ምዃና ገሊጻ። ፈረንሳን ኣውስትራልያን ወተሃደራዊ ዝምድነአን ንምምዕባል ከም ዝሰርሓ ሓቢረን። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ መንደፈራ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ብዞባ ማእከል ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 10,155 በጺሑ ኣሎ። 10,047 ካብዚኣቶም ሓውዮም ዝተፋነዉ 103፣ ብሞት ዝተፈልዩ ሓሙሽተ ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 1 መስከረም 2022። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ ንተምሃሮን መምህራንን ቤት ትምህርቲ ዋርሳይ ይከኣሎ ሰሚናር ኣካይዱ። ወኪል ኤሪና ሙሴ ኪዳነ ዘዳለዎ ዜናዊ ጸብጻብ ኣማኑኤል ገብራይ ከቕርቦ እዩ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ፣ ብምኽንያት ዝኽሪ መበል 61 ዓመት ምጅማር ብረታዊ ቃልሲ ህዝቢ ኤርትራ፣ ንተምሃሮን መምሃራንን ቤት ትምህርቲ ዋርሳይ ይከኣሎ ሳዋ ሰሚናር ኣካይዶም። ብ31 ነሓሰ ንመምሃራን ኣብ ዝገበሮ ሰሚናር፣ ሜጀር ጀነራል ሮመዳን ተሰኪሞሞ ዘለዉ ሓላፍነት ረዚን ምዃኑ ብምጥቃስ፣ ሞያዊ ሓላፍነቶም ዘሰክሞም ሓደራ ብምፍጻም፣ ብቑዕ ፍልጠት ዝመለለዮም ብሉጻት ተምሃሮ ከፍርዩ፣ ኣብ ኩሉ ሃገር ንምህናጽን ንምብልጻግን ዝግበር ጥሙር ሃገራዊ ወፍሪ ድማ ኣበርክቶኦም ከዕዝዙ ተላብዮም። ብ1 መስከረም ንተምሃሮ ኣብ ዝገበሮ ሰሚናር ድማ፣ ኤርትራ ከም ኩለን ኣብ ትሕቲ መግዛእቲ ዝነበራ ሃገራት ኣፍሪቃ ናጽነታ ክትረክብ ዝነበራ መሰል ሓያላት ሃገራት ረብሓታተን ንምውሓስ ክብላ ስለ ዝነፈግኣ፣ ህዝቢ ኤርትራ ኣብ ወርሒ መስከረም 1961 ነታ እንኮ ዝተረፈት ምርጫ ብረታዊ ቃልሲ ክወስድ ከም ዝተገደደ፣ ብሉጻት ከፊሉ ድማ ድሕሪ ናይ 30 ዓመታት መሪር ቃልሲ ብገዛእ ቅልጽሙ ናጽነቱ ከም እተጎናጸፈ ኣብሪሆም። ድሕሪ ናጽነቱ እውን እንተኾነ፣ ህዝብን መንግስትን ኤርትራ ኣብ ህንጸትን ዳግመ ሕውየትን ሃገር ኣብ ዝወፍረሉ፣ ነዚ ጉዕዞ እዚ ንምኹላፍ ንዝተኣልመ ብቕሉዕ ወራር ዝተሰነየ ተጻብኦታት፣ ህዝቢ ኤርትራ ሉዓላውነተይ ኣየድፍርን ኢሉ ብጽኑዕ ሓድነት መኪቱ ከም ዝበርዓኖ ዝገለጸ ሜጀር ጀነራል ሮመዳን ኣውልያይ፣ ኣብዚ ዘለናዮ እዋን እውን እቲ ተጻብኦታትን ተንኮላትን ስለ ዘይተረፈ፣ ነፍሲ ወከፍ ወለዶ ንቕሓቱ ብምብራኽን ፍልጠቱ ብምስፋሕን፣ ሕድሪ ሰማእታቱ ኣብ ምዕራፉ ንምብጻሕ ብሓላፍነት ክሰርሕ ተማሕጺኑ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ ኣብ መወዳእታ፣ ተምሃሮ ቤት ትምህርቲ ዋርሳይ ይከኣሎ ታሪኾምን መድረኻዊ ብድሆታትን ብግቡእ ፈሊጦም፣ ንኹሉ ብመምሃራኖምን ኣለይቶምን ዝወሃቦም ምኽርን ዝግበረሎም ናብዮትን ብግቡእ ተገንዚቦም፣ ኣብ ትምህርቶም ኣብነታውያን ክኾኑ ተላብዮም። መምሃራንን ተምሃሮን ኣብ ዝሃብዎ ርእይቶ፣ ከምዚ ዝበለ መድረኻት ንቕሓት ንምብራኽ ሓጋዚ ስለ ዝኾነ፣ ብዝለዓለ ክቕጽል ብምልባው ድልውነቶም ንዝበረኸ ውጽኢት ኣረጋጊጾም። ኣብ ንኡስ ዞባ ማይ ምነ ንጥፈታት መደብ ውህለላን ንኡስ ልቓሕን መውል ንምዕዋት ተራ ኣመሓደርቲ ከባቢ ክዓዝዝ ጻውዒት ቀሪቡ። ሓላፊ መውል ጨንፈር ዞባ ደቡብ ኣቶ ትርፈ ወልደ ዮሃንስ ምስ ኣመሓደርቲ ከባብን ናይ ስራሕ መሻርክትን ኣብ ዝገበሮ ርክብ፣ መውል ኣብ ርሑቕ ገጠራትን ሓውሲ ከተማታትን ዝርከቡ ካብ ወግዓውያን ትካላት ፋይናንስ ናይ ልቓሕ ዕድል ንዘይረኽቡ ኣፍረይቲ ዜጋታት ዕድል ንምኽፋት ዝተመስረተ ምዃኑ ብምንጻር፣ ህዝቢ ንቕሓቱ ብምዕባይ ብግቡእ ንኽጥቀመሉ ኣመሓደርቲ ከባቢ ግቡእ ተረኦም ክጻወቱ ኣዘኻኺሮም። ኣመሓደርቲ ከባቢ ንቕሓት ዘመሓድርዎ ህዝቢ ኣብ ኣጠቓቕማ ናይ ልቓሕ ገንዘብ ንኽዓቢ ክጉስጉሱ፣ ከምኡ እውን ዝተወስደ ልቓሕ ኣብ እዋኑ ንኽምለስ ክሰርሑ ትጽቢት መውል ምዃኑ ጠቒሱ ድማ፣ ልቓሕካ ኣብ ግዜኡ ዘይምምላስ ንተወሳኺ ዕዳ ከም ዘቃልዕ ኣገንዚቦም። ወኪል ቤት ጽሕፈት መውል ኣብ ንኡስ ዞባ ማይምነ ቀሺ ጉርጃ ጎይትኦም ብወገኑ፣ ኣብ ቀዳሞት ሽዱሽተ ዋርሕ ናይዚ ዓመት ን721 ዓማዊል ልዕሊ 2.1 ሚልዮን ናቕፋ ልቓሕ ከም ዝተዘርግሐ ብምሕባር፣ ኣቐዲሙ ዝተዘርግሐ ልዕሊ 700,000 ናቕፋ ንምምላስ ኣመሓደርቲ ከባቢ ኣበርቲዖም ክሰርሑ ተማሕጺኖም። ተሳተፍቲ ብወገኖም መውል ዘካይዶ ንጥፈታት ኣብ ምምሕያሽ መነባብሮ ህዝቢ እወታዊ ተራ ከም ዘለዎ ብምጥቃስ፣ ጎኒ ጎኒ እቲ ገንዘብ ኣብ ምዝርጋሕ ዘካይዶ ንጥፈታት ንቕሓት ተለቃሕቲ ክብ ኣብ ምባል እውን ስሩዕ ጎስጓስን ክትትልን ከካይድ ተላብዮም። ኣብ ዞባ ደቡብ መደብ ውህለላን ንኡስ ልቓሕን ካብ 2009 ዓመተ ምህረት ጀሚሩ ብመገዲ 10 ዓዳውያን ባንክታት ኣብ 10 ምምሕዳራት ከባቢ ንጥፈታቱ የሰላስል ከም ዘሎ፣ ናብተን ዝተረፋ ሸውዓተ ምምሕዳራት ከባቢ ንምብጻሕ ድማ መደብ ሓንጺጹ ይሰርሕ ከም ዘሎ ካብቲ ትካል ዝተረኽበ ሓበሬታ የነጽር። ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን ብ27ን 28ን ነሓሰ ኣብ ከተማ ማንሃይም ሰሚናር ኣካይደን። ኣብዚ ካብ 20 ንኡስ ጨናፍር ዝተዋጽኣ 160 ኣባላት ዝተሳተፎ ናይ ክልተ መዓልታት መደብ፣ ጠቕላሊ ቆንስል ሃገረ ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ፣ ኣብ ህሉው ኩነታት ሃገርን ዞባውን ዓለማውን ምዕባለታትን ከምኡውን ኣገዳስነት ምሕያልን ምውርጻጽን ሃገራዊ ውዳቤታትን ህዝባዊ ዲፕሎማሲን ዘተኮረ መግለጺ ሂቦም። ኣደ መንበር ሃማደ ጨንፈር ጀርመን ወይዘሮ ዕቑባ ኣፈወርቂ ብወገና፣ እቲ ጨንፈር ከካይዶ ንዝጸንሐ ንጥፈታትን ገስጋሱን ዝምልከት ቃል ኣስሚዓ። ተሳተፍቲ ብግዴን እናተወራረሰ ዝመጸ ኤርትራዊ ክብርታት ተቐኒተን፣ ልምዓታዊ መደባት ብምዕዋት ብልጽግቲ ሃገር ንምህናጽ ኣብ ዝካየድ ጻዕሪ ተሳትፎአን ከዕብያ ቃል ኣትየን። ኣብ መደምደምታ፣ ኣባላት ሃማደ ጨንፈር ጀርመን ዝጽበየን ዘሎ ዕማም ብሓላፍነት ንምትግባር ካብኣተን ዝሕተት ንምምላእ ዘለወን ድልውነት ኣረጋጊጸን። ምዕሩይ ሱታፌ ንደራኺ ምዕባለ ኣብ ትሕቲ ዝብል ቴማ ብተሳትፎ ሕሩያት ጋንታታት ሽዱሽተ ዞባታት ካብ 23 ነሓሰ ኣብ ከተማ ከረን ክካየድ ዝቐነየ ሃገራዊ ውድድር ኩዕሶ እግሪ ደቂ ኣንስትዮ ትሕቲ 17 ዓመት ትማሊ 1 መስከረም ተዛዚሙ። ኣብቲ መዛዘሚ ስነ ስርዓት ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ኮሚሽነር ባህልን ስፖርትን ኣቶ ዘመደ ተኽለ፣ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኣቶ ኢሳያስ ኣብርሃም፣ ከምኡውን ሓለፍቲ ፌደሬሽናት ኩዕሶ እግሪ ኣብ ዞባታት ተረኺቦም ነይሮም። ኣብቲ ብውዕዉዕ ስፖርታዊ መንፈስ ክካየድ ዝቐነየ ውድድር፣ ዞባ ማእከል ቀዳመይቲ ኮይና ብምዕዋት ዓባይ ዋንጫን 100,000 ናቕፋን ክትሽለም እንከላ፣ ደቡብ ካልኣይቲ ማእከላይ ዋንጫን 75,000 ናቕፋ፣ ዞባ ዓንሰባ ድማ ሳልሳይ ተርታ ብምሓዝ 50,000 ናቕፋ ተሸሊመን። ብዘይካዚ ብልጽቲ ተጻዋቲትን ኣመዝጋቢት ሸቶን ኮይና ዝተዓወተት ኣባል ሕርይቲ ጋንታ ዞባ ማእከል ፊዮና ገርግሽ ወርቂ ጫማን 10,000 ናቕፋን፣ ሶፋኒት ጸጋይ ካብ ዞባ ማእከል ድማ ብልጽቲ ሓላዊት ልዳት ብምዃን ተሸሊመን። እዚ ከምዚ ኢሉ እንከሎ፣ ሕርይቲ ጋንታ ዞባ ጋሽ ባርካ ተዓዋቲት ናይ ጠባይ ዋንጫ ኮይና። ክቡራትን ክቡራንን ተዓዘብትና፣ ኣህጉራዊ ዜናታት ሒዝና ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ሩስያን ቻይናን ዘካየድዎ ዓመታዊ ወተሃደራዊ ልምምድ ትማሊ ባሕቲ መስከረም ተጀሚሩ። ኣብዚ ኣብ ርሑቕ ምብራቕ ሩስያን ባሕሪ ጃፓንን ዝካየድ ዘሎን ክሳብ ዝመጽእ 7 መስከረም ዝቕጽልን ልምምድ፣ ልዕሊ 50,000 ወተሃደራት፣ ኣስታት 5,000 ከበድቲ ኣጽዋር፣ ልዕሊ 140 ነፈርትን 60 መራክብ ውግእን ይሳተፉ ምህላዎም ተገሊጹ። ቀንዲ ዕላማ ናይዚ ሰራዊት ህንዲ፣ ላኦስ፣ ሞንጎልያ፣ ኒካራጓን ሶርያን እውን ዝሳተፍዎ ዘለዉ ልምምድ ወተሃደራዊ ዝምድና ናይተን ሃገራት ንምድንፋዕ ምዃኑ ተፈሊጡ ኣሎ። ይኹን እምበር፣ እዚ ገዚፍ ልምምድ እዚ ኣሜሪካ ምስ ሩስያን ቻይናን ተተፋኒና ኣብ ዘላትሉ እዋን ይካየድ ብምህላው ዘመሓላልፎ መልእኽቲ ከም ዘሎ ወተሃደራውያን ተንተንቲ ይጠቕሱ። ሩስያን ቻይናን ኣብ ዝሓለፈ ወርሒ ግንቦት እውን ኣብ ባሕሪ ጃፓን፣ ምብራቓዊ ባሕሪ ቻይናን ሰላማዊ ውቅያኖስን ሓባራዊ ወተሃደራዊ ልምምድ ከም ዘካየዳ ዝዝከር እዩ። ኩሉ መዳያዊ ዝምድነአን ንምድንፋዕ ዝሰርሓ ዘለዋ ሩስያን ቻይናን ዝሓለፈ ዓመት ኣብ መሬት ቻይና ኣብ ዘካየድኦ ተመሳሳሊ ልምምድ ልዕሊ 10,000 ወተሃደራት ከም ዘሳተፋ ጸብጻባት የረድኡ። ጀርመን ኣብ ቀረባ እዋን ናብ ዞባ ኢንዶ ፓሲፊክ መራክብ ውግእ ክትልእኽ ምዃና ሓቢራ። ተልእኾ ናይቲ መደብ ምስ መሻርኽቲ ሃገራት ወተሃደራዊ ልምምድ ንምክያድ ምዃኑ ሰብ መዚ ምክልኻል ጀርመን ኣፍሊጦም ኣለዉ። እዚ ከምዚ ኢሉ እንከሎ፣ እተን መራክብ ብወሽመጥ ደሴት ታይዋን ክሓልፋ ከም ዝኽእላ ግምታት ብምህላው፣ ኣብቲ ከባቢ ተፈጢሩ ንዘሎ ወጥሪ መሊሱ ክኸርር ከም ዝኽእል ወተሃደራውያን ተንተንቲ ይእምቱ። ሃገራት ምዕራብ፣ ብቐንዱ ድማ ኣሜሪካ፣ ኣብ ዞባ ኢንዶ ፓሲፊክ እተካይዶ ዘላ ወተሃደራዊ ምትእትታው ጠንቂ ጸጥታዊ ዘይምርግጋእ ናይቲ ከባቢ ይኸውን ከም ዘሎ እዮም ጸብጻባት ዝሕብሩ። ብኻልእ ወገን፣ ጀርመን ልምምድ ንምክያድ ዝዓለመ ሰራዊት ኣብ ዝመጽእ ዓመት ናብ ኣውስትራልያ ክትሰድድ መደብ ከም ዘለዎ ኣፍሊጣ ኣላ። ጀርመን ኣብ ዝሓለፈ ወርሒ ሓምለ እውን ኣብ ወተሃደራዊ ልምምድ ከም ዝሳተፋ ዝጠቐሰተን 13 ነፈርቲ ውግእ ናብ ኣውስትራልያ ከም ዝለኣኸት ይዝከር። ፈረንሳን ኣውስትራልያን ወተሃደራዊ ዝምድነአን ንምምዕባል ከም ዝሰርሓ ሓቢረን። እተን ሃገራት ነዚ ዝገለጻ ሚኒስተራት ምክልኻል ክልቲኣተን ሃገራት ትማሊ 11 መስከረም ኣብ ፈረንሳ ኣብ ዘካየድዎ ርክብ እዩ። ኣውስትራልያ ካብ ፈረንሳ ካብ ሳብማሪናት ክትዕድግ ንዝኣተወቶ ውዕል ሰሪዛ፣ ምስ ኣሜሪካን ብሪጣንያን ድሕሪ ምስምምዓ ዝምድና ክልቲኣተን ሃገራት ብኣሉታ ከም እተጸልወ ዝፍለጥ ኮይኑ፣ ናብ ንቡር ንምምላሱ ጻዕርታት ከካይዳ ምጽንሐን የረድኡ። ፕሬዚደንት ፈረንሳ ኢማኑኤል ማክሮንን ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝን ኣብ ዝሓለፈ ወርሒ ሓምለ ኣብ ዘካየድዎ ርክብ፣ ኣውስትራልያ ነቲ ወተሃደራዊ ውዕል ብምፍራሳ መደቓቐሲ ገንዘብ ክትከፍል ኣብ ምርድዳእ ከም ዝበጽሑ ዝዝከር እዩ። ኣውስትራልያ ዝተራቐቓ ሳብማሪናት ንምሽማት ምስ ኣሜሪካን ብሪጣንያን ዝኸተመቶ ውዕል ንጸጥታውን ወተሃደራውን ሚዛን ሓይሊ ዞባ ኤስያ ፓሲፊክ ብኣሉታ ከም ዝጸልዎ እዮም ወተሃደራውያን ተንተንቲ ዝጠቕሱ። ኣብ ዒራቕ ሃይማኖታዊ መራሒ ሙቕታዳ ኣልሳድር ካብ ፖለቲካዊ ንጥፈታት ክእለ ድሕሪ ምውሳኑ ዝተኸስተ ዕግርግርን ግጭትን ትማሊ 1 መስከረም ኣብ ከተማ ባስራ ከም ዝቐጸለ ተገሊጹ። ብሰንኪ እቲ ዕግርግር ብውሕዱ ኣርባዕተ ሰባት ከም እተቐትሉን ከቢድ ንዋታዊ ዕንወት ከም ዝወረደን እዩ ዝቃላሕ ዘሎ። እቲ ኣብ ከተማ ባቕዳድ ዝጀመረ ዕግርግር ኣብ ዝሓለፈ ሳልስቲ ዝሃደአ ይመስል እኳ እንተነበረ፣ ዳግማይ ክለዓል ከም ዝኽእል ንኹነታት ዒራቕ ብቐረባ ዝከታተሉ ወገናት ክእምቱ ጸኒሖም እዮም። በቲ ኣብ ከተማ ባቕዳድ ዝተወልዐ ግጭት ብውሕዱ 30 ሰባት ከም እተቐትሉን ኣማኢት ከም ዝቖሰሉን ይዝከር። እዚ ኣብ ዒራቕ ተኸሲቱ ዘሎ ሓድሽ ምዕባሌታት ነቲ ወተሃደራዊ ምትእትታው ኣሜሪካ ዘስዓቦ ቅልውላው መሊሱ ከየጋድዶ ስግኣት ኣሎ። ኣብ 2021 ብደረጃ ዓለም ብሰንኪ ክሊማዊ ነውጺ ዝሰዓበ መጠን ትፋእ በከልቲ ጋዛትን ምልኣት ማያዊ ኣካላትን ብልዑል ዓቐን ከም ዝወሰኸ ጸብጻባት ኣከባቢ ሓቢሮም። ኣብ ዝሓለፈ ዓመት ዝተመዝገበ መጠን ትፋእ በከልቲ ጋዛት ድሕሪ 1993 ዓመተ ምህረት ዝለዓለ ምዃኑ እዮም እቶም ጸብጻባት ብተወሳኺ ዘረድኡ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ዓመት መጠን ምልኣት ማያዊ ኣካላት ብገምጋም ብኣስታት 1 ሴንቲሜተር ከም ዝወሰኸ ኣብቲ ጸብጻብ ተጠቒሱ ኣሎ። ክሊማዊ ዋዒ ንምግታእ ሓባራዊ ስጉምቲ ይውሰድ ስለ ዘየለ፣ መጠን ትፋእ በከልቲ ጋዛትን ምልኣት ማያዊ ኣካላትን መሊሱ ክዛይድ ከም ዝኽእል ክኢላታት ይእምቱ። ኣብ 2020 ብሰንኪ ለበዳ ኮሮና ቫይረስ ማሕበረ ቁጠባዊ ንጥፈታት ብምንካዩ መጠን ትፋእ በከልቲ ጋዛት ብኸፊል ከም ዝጎደለ ዝሕብሩ ጸብጻባት፣ ምስ ዳግመ ምጅማር ናይቲ ንጥፈታት ግና እቲ ተርእዮ መሊሱ ከም ዝወሰኸ የረድኡ። ክሊማዊ ነውጺ ጠንቂ ምውሳኽ ትፋእ በከልቲ ጋዛትን ምልኣት ማያዊ ኣካላትን ጥራይ ዘይኮነ፣ ጠንቂ ሓደጋታት ባርዕ መሮር፣ ዕልቕልቕን ማዕበላዊ ዋዕን እውን ይኸውን ከም ዘሎ ይጥቀስ። እስራኤል ትማሊ ባሕቲ መስከረም ኣብ ልዕሊ ኣህጉራዊ መዕርፎ ነፈርቲ ሶርያዊት ከተማ ሓለብ መጥቃዕቲ ሚሳይል ከም ዘካየደት ማዕከናት ዜና ኣቃሊሐን። ብሰንኪ እቲ መጥቃዕትን ንሱ ዘስዓቦ ሓደጋ ነትጉን ኣብ ልዕሊ እቲ መዕርፎ ነፈርቲ ንዋታዊ ዕንወት ከም ዝወረደ ከኣ እቲ ሓበሬታ ኣፍሊጡ ኣሎ። ነቲ መጥቃዕቲ ዝኾነነ መንግስቲ ሶርያ፣ እስራኤል ብከቢድ ዋጋ ክትከፍለሉ ምዃና ኣጠንቂቑ። ኢራን ብወገና፣ እስራኤል ኣብ ልዕሊ ልኡላዊ መሬት ሶርያ እተካይዶ ዘላ ሽበራዊ ክትብል ዝገለጸቶ መጥቃዕቲ ከተቋርጾ ጸዊዓ። እስራኤል ኣብ ልዕሊ መዕርፎ ነፈርቲ ሶርያ መጥቃዕትታት ሚሳይል ከተካይድ እዚ ናይ ፈለማ ከም ዘይኮነ ዝጠቕሱ ጸብጸባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ሽበራዊ ዕጡቕ ጉጅለ ADF ኣብ ዲሞክራሲያዊት ሪፓብሊክ ኮንጎ ዘካየዶ ንሰላማውያን ሰባት ዒላማ ዝገበረ መጥቃዕትታት እናዛየዶ ከም ዝመጸ ካብቲ ከባቢ ዝተፈነወ ዜና ኣረዲኡ። እዚ ዝተገልጸ፣ እቲ ዕጡቕ ጉጅለ ኣብ ዝሓለፈ ሳልስቲ ኣብ ሓሙሽተ ዓድታት ምብራቓዊ ዲሞክራሲያዊት ሪፓብሊክ ኮንጎ ብዘካየዶ መጥቃዕትታት ብውሕዱ 40 ሰባት ከም እተቐትሉ ድሕሪ ምቅልሑ እዩ። በቲ ኣብ ኣውራጃ ኢቱሪ ዝተፈጸመ መጥቃዕትታት ዓሰርተታት ካልኦት ቆሲሎምን ደሃዮም ጠፊኡን ብምህላው፣ ቁጽሪ ምዉታት ክዛይድ ከም ዝኽእል ከኣ ሰብ መዚ ኣሚቶም። እዚ ከምዚ ኢሉ እንከሎ፣ ሰራዊት መንግስቲ ዲሞክራሲያዊት ሪፓብሊክ ኮንጎ ብዘካየዶ ስርሒት ብርክት ዝበሉ ካብቶም ዕጡቓት ከም ዝቐተለ ኣፍሊጡ ኣሎ። ዕጡቕ ሓይሊ ADF ሓደ ካብቶም ንኡጋንዳ፣ ሩዋንዳን ብሩንድን ኣብ ዘዳወ ምብራቓዊ ወሰናስን ኮንጎ ዝንቀሳቐሱ ልዕሊ 100 ዕጡቓት ተቓወምቲ ጉጅለታት ምዃኑ እዩ ዝግለጽ። መንግስቲ ዲሞክራሲያዊት ሪፓብሊክ ኮንጎ ነቲ ዕጡቕ ጉጅለ ንምድምሳስ ሰፊሕ ወተሃደራዊ ስርሒት የካይድ እኳ እንተሎ፣ እቲ ወፍሪ ዛጊት ዝጥቀስ ፍረ ከም ዘይተረኽቦ ናይ ቀረባ ተዓዘብቲ ይጠቕሱ። ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም። ሜጀር ጀነራል ሮመዳን ዑስማን ኣውልያይ ንተምሃሮን መምህራንን ቤት ትምህርቲ ዋርሳይ ይከኣሎ ሰሚናር ኣካይዱ። ኣብ ንኡስ ዞባ ማይ ምነ ንጥፈታት መውል ንምዕዋት ተራ ኣመሓደርቲ ከባቢ ክዓዝዝ ጻውዒት ቀሪቡ። ኣባላት ሃማደኤ ጨንፈር ጀርመን ሰሚናር ኣካይደን። ሩስያን ቻይናን ዘካይድኦ ዓመታዊ ወተሃደራዊ ልምምድ ትማሊ ባሕቲ መስከረም ተጀሚሩ። ጀርመን ናብ ዞባ ኢንዶ ፓሲፊክ መራክብ ውግእ ክትልእኽ ምዃና ገሊጻ። ፈረንሳን ኣውስትራልያን ወተሃደራዊ ዝምድነአን ንምምዕባል ከም ዝሰርሓ ሓቢረን። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ መዓልቲ።